سلام كبرات تخاتلت مدبي كمي كنيكم انبار لمون نعاكم يمهرني تأكمني زبالكو تأنا وتصحف حيزلكم متيلغو مساي كتصنحو بخبري عدم انبار لوم دمات على شجورتي أما يزف زفنا مسنساتيو زهبنا أقرامي عسرت حادت أنا وتقمتات كحبروكمي مساي تصنحو نابزي channel زي حدش تنتلغم سابسكرايب كتقبرو بتحتنا يعدم كم اون نتانايك أجل ملكت حنساب طوائكم نتي ببجيزي زفنوالكم مهاري فيديوتات بقليلو كترخبو تغليهم صعدا شجورتي أماي مسفسفنايو اتي ناي صعدا شجورتي سفساف ماي مستاي منالبات نتعنانا خنقبرو كاب نخل اتي بدعم زقلل ايو اتي زهبنا تغمي كاب تنقمتو نلعلي ايو معاسن كندمنتاي عاقن كنستن كم اون منكا كستيو يبولن كنريئنا كاب كبدت نمقوت صارات حيسكا زفزاف ماي صعدا شجورتي زرقح تغمي علوو زفزاف صعدا شجورتي بماي زحول كتستيو مس زيت دليون بملكع شاهي أفلحكمون كتستيو تغليهم صعدا شجورتي ببمعالج كنوسدو زقبانا تفتراوي مدهانيت مخانو زمناوي يغن بهلاوي حكمنا زسامامو عليهم بتريئي بمحياخ يغن مس معار حاويسكا كاب مبلع زبالت أجن ازلو من ريئو أماي زفزيف كامستاي ملوئن قلتفون وتسيت نمركابي تكم بزخونه حجي صعدا شجورتي أماي آلخنا مسنساتي زركبو عسرت حدا أقرمت تقمتات كحبروكمي داقماي مسايد صنحو قداماي ناي كوليسترول عاقن نمقدال ازي قداماي تقمي صعدا شجورتي كخونن كلو بفلاي ناي كوليسترول عاقنكم لعول كم زلو سنقركم مدهانيت موساد كلمة مجماركم بتفتروا من قدي نقم عراري واستحبرون بتعمي تقامي ناي صعدا شجورتي ماي مساي LDL استبهاده حماق ناي كوليسترول عينت السبحي بقلطف المقدالي حجز مدلاو دحراي كنريئنا حاده هبايا ماي صعدا شجورتي نقهو أبتراي كبدنا بمساي تراي حماق ناي كوليسترول عاقن كساب 35 مئتاويت منكاي كم زكال عب استفلالي يونيفرسيتات تجبرو مصنعتات أرقاقيصميم كالا أي نطعنا ጨጉሪ أوشت صعدا شجورتي كاب زركبو نጥረ ነገራት ሓደ ሰሌኒየም ዝበሃል እዩ እዚ ንጥረ ነገር እዚ ብፍላይ ኣብ ሽከና ርእስና ዝህሉ ናይ ደም ምዝውዋር ብምውሳኽ ናይ ጨጉርና ሰራውር ዘድልዮም ማዕድናት ብኡቕል ዓቐን ክረኽቡ ከም ዝኽእሉ ይገብሮም እዚ ድማ ብምንቃፅን ግቡእ ናይ ደም ምዝውዋር ብዘይምርካብን ካብ ዝተለዓለ ዝፍጠር ናይ ጨጉሪ ምስብባርን مرقافن مبرحن نمتراف يكال ثالثاي عاقن شكور نمقصصار كالئ ناي صعدا شجورتي ماي مساي زلو طقمي ناي شكور عاقن مقصصار مخاليو صعدا شجورتي ابوشتو كاب 400 نلعلي زخونو نጥረ ነገራት ዝሓዘ ክኸውን እንከሎ አካላትና ውን ብሙሉ ዓቕሙን ምስራሕ ንኽኽእልውን ዓብይ ሓገዝ ይገብር صعدا شجورتي ناي مسرح عقموم نممحياش كاب زخئلوم وشطاوي كفلتات أكلاتنا حادة تسلام كبدك تكون انكلا أكلاتنا أبجيز يمزووار دم نزهلو ناي شكور عاقن بغللو نمقصصار زخئللو عدل يفتر سلازي بغمزة عدل زهلو تغمدما بري دايبيتيك زخونو سبات كتالي ماي صعدا شجورت بمستاي كونتاتوم ناب كبز بلا درجة كي بتصحقلو نمقصصارو يخلو رابعي نتصقمات سعالن مسلتومن ازي منالبات اب هاجرنا حدا كزي صعدا شجورتي ببزحي نسعال نتكمل ايو سعال يكون مسلتون كالوتن ناي متنفس اكلاتنا زتقعو حمامات نسقطمونا ناي صعدا شجورتي ماي دغاغيمكا بمستاي ناي تحمام ادمه بقلطوف زحت صريو صعدا شجورتي اذن مغبار زخلو بيت زلو لعل انتي انفلاماتوري وي حبطات ناي ملاي عقمو زلعالي ايو سعال يكون مسلتون كالوتن ناي طعنا شجرات مزوقانفو ناي مجمريا ملكتات كاب زخونو اب كبابي افنጫናን ጎሮሮናን ዝፍጠሩ ሕበጣት ክኾኑ እንከለዉ بفلاي اب كم زهموت دغاغيمكا ماي صعدا شجورت مستاي እቲ ሕማም ከይበርትዐ በአጉኡ ንምዕላይ ይሕግዝ ሓምሻይ ንምንካይ ክብደት አካላት ናይ አካላትና ክብደት ንምንካይ ይኹን ግዝፊ ንምጉዳል ክሕሰብ እንከሎ ክርስዑ ካብ ዘይብሎም ምግብታት ሓደ صعዳ شجورت እዩ بفلاي اب كباب كبدي نزئكب سبحن نمطفاء سرعات محقق مغبي قلطف كخونن ناي معاناتنا طعناون حلو كخون قدناتي እዚ ማለት ግን ኣብ ኣመጋግባና ጥንቃቐ ከይገበርና ማይ صعዳ ሽጉርቲ ብምስታይና ጥራይ ንደልዮ ለውጢ ንርኢ ማለት ኣይኮነን ይኹን እምበር ምስ ካልኦት ስጉምትታት በሓባር ናይ صعዳ ሽጉርቲ ማይ ኣማዓልቲ ክልተ ግዜ ብምስታይ ኣብ ኣካላትና ናይ ስብሒ መጠን ብልዑልን ብቁልጥፍን
ንምጉዳል ይከኣል ብፍላይ ጓል ኣንስተይቲ ካብ 40 ምስ ተሓልፍ ኣካላታ ብተፈጥራዊ ምኽንያት ብቁልጡፍ ናይ ስብሒ ምእላይ ዓቕሙ እንዳደኸመ ስለ ዝመጽእ ኣብዚ ግዜ እዚ ናይ ጻዕዳ ሽጉርቲ ማይ ብምስታይ ናይ ኣካላታ ስብሒ ናይ ምቅጻል ዓቕማ ንሓየለ ይኸይድ ሻድሻይ ንጾታዊ ህይወት ማይ ጻዕዳ ሽጉርቲ ምስታይ ንጓል ይኹን ንወዲ ኣብ ጾታዊ ህይወቶም ኣወንታዊ ግደ እዩ ዝጻወት ነዚ ቀንዲ ምኽንያት ድማ ጻዕዳ ሽጉርቲ ደም ናይ ምዝውዋር ዓቕሙ ልዑል ስለ ዝኾነ እዩ ኣሊሲን ዝተባሃለ ናይ ጻዕዳ ሽጉርቲ ንጥረ ነገር ኣብ ናይ መፍራ ኣካላትና ዘለዎ ደም ምዝውዋር ብምውሳኽ ንጾታዊ ስምዒት ዘለዎ ድሌት ይዓቢ እዩ ማይ ጻዕዳ ሽጉርቲ ኣብ መዓልቲ 2 ግዜ ብምስታይ ኣብ ሓፂር ግዜ ካብቲ ጸገም ምግልጋል ከም ዝከኣል ዝተፈላለዩ መጽናዕትታት ይሕብሩ ሻብዓይ ንምክልኻል ካንሰር ተደጋጋሚ መጽናዕትታት ከም ዘረጋግጽዎ ኣብ ማይ ጻዕዳ ሽጉርቲ ዘሎ ኣሊል ሳልፈር ዝተባሃለ ንጥረ ነገር ናይ ቲሙር ዋሄታት ዕቤት ንምግታእን ከምኡውን ንኸይፍጠሩ ንምክልኻል ይሕግዝ ካብ ምክልኻል ሓሊፉ እውን ብናይ ካንሰር ዋሄታት ዝተሃሰየ ኣካላትና እውን ብቁልጡፍ ንኽምለስ ናይ ምግባር ዓቕሙ ጻዕዳ ሽጉርቲ ካንሰር ኣብ ምክልኻል ካብ ዝርቅሑ ምግብታት ኣብ ቅድሚት ይስራዕ ጻዕዳ ሽጉርቲ ብፍላይ እውን ናይ ከብዲ ናይ መግቢ መተሓላለፊ ቱቦታትን ናይ ጡብ ካንሰር ናይ ምክልኻል ዓቕሙ ልዑል ክኸውን እንከሎ መዓልታዊ ናይ ጻዕዳ ሽጉርቲ ማይ ምስታይ እውን በዞም ናይ ካንሰር ዓይነት ምትሓዝ ዘሎ ዕድል ክሳብ 40% ናይ ምጉዳል ዓቕሚ ከም ዘለዎ ይእመን ሻምናይ ንሕማም ዕጽምቲ ኦስቲዮአርትራይትስ ወይ ድማ ናይ የዕጽምቲ መቃጣጠሚ ሕማማት ብሰፊሕ ዘጋጥሞም ሰባት ካብ ኩሉ ዝቐለለን ተፈጥራዊ መፍትሕን ማይ ጻዕዳ ሽጉርቲ ብምስታዩ ብፍላይ ድማ ኣብ ደቂ ኣንስትዮ ምስ ዕድመ ዝፍጠር ናይ መቃጣጠሚ ኣዕጽምቲ ሕማም ብሰፊሕ ከም ዘጋጥም ይሕበር እዚ ጸገም ንምትራፍ ድማ ንዕኡ ስዒቡ ኣብ ግዜ ዛሕሊ ዝፍጠር ናይ ኣዕጽምቲ ሕመምን ሕበጥን ንምትራፍ ናይ ጻዕዳ ሽጉርቲ ማይ መዓልታዊ ምስታይ ይምከር ታሻዓይ ንጽሬት ዓይኒ ብሳልፈር ዝሃብተመ ጻዕዳ ሽጉርቲ ንናይ ዓይንና ሌንሳትን ኣንቲ ኦክሲዳንትን ይጠቅም እዚ ጎዳእቲ ብዝኾኑ ተሃዋስያን ምኽንያት ኣብ ልዕሊ ዓይኒ ክወርድ ንዝኽእል መጉዳእቲ ብቁልጡፍ ምክልኻልን ናይ ዓይንና ዕድመ ንምንዋሕን ይሕግዝ ብተወሳኺ እውን ብልዑል ጸቕጢ ደም ኣብ ልዕሊ ሰራውር ዓይኒ ንዝፍጠሩ መጉዳእቲ ንምክልኻል ተደጋጋሚ ምቕያሕ ዓይኒ ንዘጋጥሞም ሰባት እውን ዝነጥብ መድሃኒት ካብ ምጥቃም ዝሓሸ ናይ ማይ ጻዕዳ ሽጉርቲ ብምስታይ ነባሪ ጥዑይ ኣማራጺ ምዃኑ ብዙሓት መጽናዕትታት ይሕብሩ ዓስራይ ንጥዕና ኣፍ ኣብ ጻዕዳ ሽጉርቲ ኣብ ሳልፈር ውሽጢ ዝርከብ ኣሊሲን ዝበሃል ንጥረ ነገር ናይ ኣፍ ሽታን ጥዕናን ካብ ዘበላሽው ባክቴርያታት ናይ ምክልኻል ዓቕሙ ብጣዕሚ የልዕሎ ብርግጽ ጻዕዳ ሽጉርቲ ንባዕሉ ደስ ዘይብል ናይ ኣፍ ሽታ ዝፈጥር እኳ እንተኾነ እቲ ሽታ ግን ብኣገባብ ምሕጻብ ንምእላይ ይከኣል ናይ ስኒ ምጉድጋድን ናይ ስኒ ምድማይን ከምኡውን ብዝተፈላለየ ሕማማት ስኒ ናይ ባክቴርያ ምእካብ ብብዝሒ ብምውሳኽ ውሽጣዊ ክፋል ስንና ንኸምሽምሽን ሽታ ኣፍና ንኽልውጥን ይገብር ካብ ጻዕዳ ሽጉርቲ ዝተሰርሐ ናይ ስኒ ምሕጸብን ወይ ድማ ናይ ማይ ጻዕዳ ሽጉርቲ 2 ግዜ ኣብ መዓልቲ ብምስታይን መፍትሒ ይኸውን እዩ 11 ምልክት እርጋን ዝኾኑ ምልክታት ንምንድንጓይ ኣብ ጻዕዳ ሽጉርቲ ዝርከብ አንቲኦክሲዳንት ትሕዝቶ ኣብ ልዕሊ ናይ ቆርበት ገጽ ዋሂታት ንዝወርዱ መጉዳእቲ ብምንካይ ንነዊሕ ዓመታት ናይ ቆርበት ትሕዝቶ ከይተቐየረን ክጸንሕን ይሕግዝ ቆርበት ገጽ በቀሊሉ ብፈጸጋን መሰልቱን ናይ ቆርበት ጸገማት ንኸይጥቃዕ ይከላኸል ብተወሳኺ እውን ካልእ ንእርጋን ስዒቡ ዝመጽእ ናይ ኣእምሮ ብቕዓት ምድኻምን ምርሳዕን ጸገም ከምኡውን ሕብሪ ጨጉሪ ምቕያር ንምድንጓይ ናይ ጻዕዳ ሽጉርቲ ማይ ንጎ ምስታይ ይምከር እምበኣር ናይ ጻዕዳ ሽጉርቲ ማይ ምስታይ ኣብ ላዕሊ ከም ዝዘርዘርናዮ ጥቕምታቱ ብተወሳኺ ጸቕጢ ደም ንምጉዳል ጥዕና ኩሊት ንምሕላው ኣካላትና ኣይረን ብእኹል ዓቐን ንኽረክብ ምኽኣልን ሓፈሻዊ ኣካላት ናይ ምክልኻል ዓቕሙ ምዕባይን ይጠቅም ናይ ጻዕዳ ሽጉርቲ ማይ ንምድላው ብኽልተ ዓይነት ኣገባብ ምድላው ዝከኣል ክኸውን እንከሎ እቲ ቀዳማይ ሜላ ካብ 2 ክሳብ 4 ዝኸውን ጻዕዳ ሽጉርቲ ምቕራፍን ምጨፍላቕን ብድሕሪኡ እውን ኣብ 1 ኩባያ ማይ ዘፍሲፍካዮ ምሕዳር እዚ 1 ኩባያ ማይ ድማ ንጽባሕይቱ ንግሆ ቅድሚ መግቢ ምብላዕኩም ምስታዩ ዝሑል ምስታይ ንዘይክእሉ ሰባት ድማ እቲ ካልኣይ ሜላ ብተመሳሳሊ ካብ 3 ክሳብ 4 ጻዕዳ ሽጉርቲ ዝኸውን ብምድላው ምስ 1 ኩባያ ማይ ን5 ደቓይቕ ዝኸውን ምፍላሕ እዩ ድሕሪዚ ከከም ኣድላይነቱ መዓር ብምውሳኽ ልክዕ ከም ሻሂ ምስታዩ ኩሉ ግዜ ግና ናይ ጻዕዳ ሽጉርቲ ማይ ውጽኢታዊ ክኸውን ኣብ ጥራይ ከብድና ክንወስዶ ተመራጺ ክኸውን ከሎ እዩ
اتي حنساب نوسدون كاب حد كوبايا كبزح يبلون دحري قطري نموساد انت تدليون مستمجبكم دحري كلت وي 3 ساعات كخون ኣለዎ ጻዕዳ ሽጉርቲ ልዕሊ ዓቐን ምስ ዝውሰድ ቅርጸትን ዕግርግር ምባልን ተምላስ ከምኡውን ውፅኣት ከስዕብ ይኽእል እዩ ነብሰ ጾር ኣዴታት እውን ጻዕዳ ሽጉርቲ ብብዝሒ ምስ ዝጥቀማ ኣብ ግዜ ሕርሲ ጻዕረን ከኽብዶ ስለ ዝኽእል ዓቐኑ ትሕውት ክኸውን ኣለዎ ደም ዘቐጥን መድሃኒት ዝወስዱ ሰባት እውን ጻዕዳ ሽጉርቲ ምጥቃም የብሎምን ኣብ መወዳእታ ስንና ካብ ምሕጻብ ተወሳኺ ኣፕል ወይ ቱፋሕ ምብላዕ ወይ ጽማቑ ምስታይ ናይ ጻዕዳ ሽጉርቲ ሽታ በቕልጡፍ ካብ ኣፍና ንምእላይ ይጠቅም እምበኣር ዝኸበርኩም ተኸታተልቲ መደበይ በዚ ዘቕረብኩልኩም መደብ ተማሂርኩምን ተሓጊዝኩምን ክትኮኑ ተስፋ ይገብር ኣብ ዝመጽእ ብኻልእ ጠቓሚ ኣርእስቲ ሒዘልኩም ክሳብ ዝመጽእ ሰላም ቅነ